ካብ ኣገልግሎት ቴሌቪዥን ኤርትራ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ሎሚ ዓርቢ 22 ሕዳር ዝተዳለዉ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብክብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ሚኒስተር ዑስማን ሳልሕ ንኣሉታዊ ጽልዋ እገዳታት ኣብ ዝምልከት ኣህጉራዊ ዋዕላ መደረ ኣስሚዑ። ኣብ ንኡስ ዞባ በሪኽ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ዓውደ ዘተ ተኻይዱ። ኣብ ዞባ ጋሽ ባርካ ረቂቕ ባህላዊ ውርሻታት ተዓቂቡ ናብ ወለዶታት ንምምሕላፍ ጻዕርታት ይካየድ ኣሎ። ሩስያ ናይ ማእከላይ ርሕቀት ባሊስቲክ ሚሳይል ናብ ዩክሬን ከም ዝተኮሰት ገሊጻ። ኣባል ሃገራት ኖርዲክ ወታደራዊ ዓቕመን ንምድንፋዕ ዘኽእል ስምምዕ ከቲመን። ኤውሮጳ ሕብረትን ኣይቨሪ ኮስትን ኣብ ምግፋፍ ዓሳ ዘተኮረ ስምምዕ ተፈራሪሞም። ዝርዝር ዜና። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ እገዳ ንግድን ሰብኣዊ መሰልን ብዝብል ቴማ ብ 21 ሕዳር ኣብ ከተማ ጀኔቫ ኣብ ዝተኸፍተ ንኣሉታዊ ጽልዋ እገዳታት ዝምልከት ናይ መጀመርያ ኣህጉራዊ ዋዕላ መደረ ኣስሚዑ። ኣብቲ ማንዛ ዘቕረቦ መደረ ሚኒስተር ዑስማን ኣብ 2009 2011 ብስም ባይቶ ጸጥታ ኣብ ልዕሊ ኤርትራ ዝተስገደደ ዘይሞራላውን ዘይሕጋውን እገዳታት ንኤርትራ ኣዳኺምካ ነብሳ ክትከላኸል ኣብ ዘይትኽእለሉ ደረጃ ብምውራድ ግዳይ ወራር ጃንዳ ወያነ ንምግባራ ዘንቀደ ጭብጢ ዘይብሉ ቁሉዕ ውዲት ብምንባሩ ስለ ዝበርዓነ ድሕሪ 10 ዓመት ኣብ 2018 ከም እተላዕለ ኣዘኻኺሩ። እንተኾነ በዚ ስጉምቲ ዘይተሓጎሱ ወገናት ካብኡ ፈሊኻ ዘይረአ ሕጋዊ መሰረት ዘይብሉን ንቻርተር ውድብ ሕቡራት ሃገራትን ንኣህጉራዊ ውዕላትን ዝጥሕስ ካልእ በይናዊ ናይ እገዳ ስጉምቲ ከም ዝወሰዱ ሚኒስተር ዑስማን ኣብሪሁ። እዞም እገዳታት ናይ ልምዓት መደባት ህዝብታት ኣብ ርእሲ ምዕንቃጽ ኣሉታዊ ጽልውኦም ኪኖተን ዒላማ ዝኾነ ሃገራት ከም ዝኸይድ ዝጠቐሰ ሚኒስተር ዑስማን ኣብ መንጎ ጎረባብቲ ህዝብታት ንዘሎ ታሪኻዊ ምትእስሳራት ኣዳኺሙ ንጎደባዊ ናይ ልምዓት ምትእስሳራትን መደባትን ኣብ ሓደጋ ከም ዘውድቕ ኣስሚርሉ። ኤርትራ ነዞም ልኡላዊ መሰል ሃገራት ዝግህሱ ዘይሕጋውያንን ዘይፍትሓውያንን ስጉምታት ብትሪ ከም ትቃወሞን ከም ትቃለሶምን ብምንጻር ድማ ፍልልያት ንምፍታሕ ኣብ ሕድሕዳዊ ምክብባር ኣብ ዝተመርኮሰ ጽምዶ ንምእታው ግና ወትሩ ድልውቲ ምዃና ኣረጋጊጹ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ በሪኽ ውሁድ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ትማሊ ኣብ ጻዕዳ ክርስትያን ዓውደ ዘተ ተኻይዱ። ወኪል ኤሪና ዮናታን ዕብየን ዘዳለዎ ጸብጻብ ሳምራዊት ሊብዮ ከተቕርቦ እያ። ክፍሊ ሕርሻን መሬትን ዞባ ማእከል ምስ ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ብምውሃድ ዝወደብዎ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ዝዓለመ ዓውደ ዘተ ብ21 ሕዳር ኣብ ጻዕዳ ክርስትያን ንኡስ ዞባ በሪኽ ተቓኒዑ። ሓላፊ ሕርሻ ኣብቲ ንኡስ ዞባ ኣቶ ማጆር መንግስተኣብ ኣብ ዘስምዖ ቃል፣ ሚኒስትሪ ሕርሻ ካብ 2024 ክሳብ 2028 ዝዝርጋሕ ናይ 5 ዓመታት ስትራቴጂካዊ ውጥን ብምውጻእ ንትግባሩ ይነጥፍ ከም ዘሎ ብምጥቃስ፣ ተራን ኣበርክቶን መንእሰያት ኣብ ምስማር ናይቲ ዕላማ ወሳኒ ከም ዝኾነ ኣገንዚቡ። ኣብቲ ብደረጃ ንኡስ ዞባ ዝተወደበ ዓውደ ዘተ፣ ኣብ ንጥፈታት ምዕቃብ ሓመድን ማይን፣ ከምኡውን ልምዓት ቡቕሊ፣ ሃብቲ እንስሳን ሃብቲ ዓሳን ተጠርዩ ዘሎ ተመክሮን ተሳትፎ መንእሰያትን ዝገልጽ መዛተዪ ጽሑፍ ቀሪቡ። ሓላፊ ጨንፈር ሃማመተኤ ኣቶ ሳምሶም ክፍለ ብወገኑ፣ መንእሰያት ብዘለዎም ዓቕሚ ኣብ ሕርሻዊ ልምዓትን ማሕበረ ቁጠባዊ ዕቤትን ዝገብርዎ ኣስተዋጽኦ ዓብዪ ስለ ዝኾነ፣ ነዚ ብምግንዛብ እቲ ዓውደ ዘተ ከም ዝተወደበ ገሊጹ። እቲ መደብ መቐጸልታ ናይቲ ምርግጋጽ ውሑስ መኣዛዊ መግቢ ንኹሉ ኣብ ኩሉ ዝብል ዕላማ ኮይኑ፣ ምስ ተግበርቲ ኣካል ብኣካል ተራኺብካ ንምዝታይ ከም ዝተወደበ ወኪል ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ ኣፍሊጡ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ድማ፣ መንእሰያት ቀለስቲ መደባት ልምዓት ስለ ዝኾኑ፣ ዕላማታት ሚኒስትሪ ሕርሻን ማሕበርን ንምስማር ኣበርክቶኦም ከዕዝዙ ተላብዩ። እዚ ከምዚ ኢሉ እንከሎ፣ ኣብ ማእከላይ ቤት ጽሕፈት ሃማመተኤ ን7 ኣዋርሕ ብምህዞን ሰንዓን፣ ኣብ ንኡስ ዞባታት ጋላነፍሒ፣ ሰረጅቓን በሪኽን ድማ ንሰለስተ ኣዋርሕ ብዝተፈላለየ ሞያታት ዝሰልጠኑ መንእሰያት፣ ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ኣቦ ወንበር ሃማመተኤ ኣቶ ሳልሕ ኣሕመዲንን ኣብ ዝተረኽብሉ ተመሪቖም። ጨንፈር ካዳስተር ዞባ ጋሽ ባርካ ኣብ ኣባይትን መሬት ሕርሻን ዘተኮረ ንምዝገባ ዘይንቀሳቐስ ንብረት ዝምልከት ኣስተምህሮ ንነበርቲ ንኡስ ዞባ ተሰነይ ሂቡ። ግዝያዊ ሓላፊ ጨንፈር ኣቶ ሰመረ ስእለ መሰረት ኣዋጅ ቁጽሪ 95/1997 ቅድምን ድሕርን ናጽነት ዝተዓደለ መሬት ወይ ዝተጠርየ ኣባይቲ ውሕስነት ንኽረክብ ሕጋዊ ሰነዳት ንኽህልዎ፣ ከምኡውን ብወከልትን ወረስትን ዝርአ ናይ ኣባይትን መሬትን ክርክራት ፍታሕ ንኽረክብ ዜጋታት ንብረቶም ከመዝግቡ ኣገዳሲ ምዃኑ ገሊጹ። እቲ ቤት ጽሕፈት ንጥፈታቱ ካብ ዝጅምር ነዊሕ እኳ እንተገበረ፣ ዛጊት ግን መምርሒታት ካዳስተር ተወኪሱ ዝመጽእ ከም ዘየለ ብምብራህ፣ ዜጋታት ካብ ዘይተደልየ ሃልክን ክሳራታትን ንኽድሕኑ ኣብ ጥቕኦም ንዘሎ ቤት ጽሕፈት ምህንድስና ወይ ቴክኒክ ተወኪሶም ዝተማልአ ሰነዳት ሒዞም ክቐርቡ፣ ክፍሊ ህንጻዊ ልምዓትን መሻርኽቱን ድማ ኣበርክቶኦም ከሐይሉ ጸዊዑ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ኣብ ዘስምዖ ቃል፣ ዜጋታት ንብረቶም ብግቡእ ኣመዝጊቦም ሕጋዊ ሰነዳት ክሕዙ፣ መሻርኽቲ ኣካላት ድማ ኣብ ምጽፋፍ ሰነዳት ምትሕብባሮም ከዕዝዙ ኣተሓሳሲቡ። ተሳተፍቲ ብወገኖም፣ እቲ ኣስተምህሮ ኣብቲ ጉዳይ ንዝጸንሖም ድሩት ኣፍልጦ ከስፍሑ ከም ዝሓገዞም ብምሕባር፣ ነቲ መምርሒታት ከተግብሩ ድሉዋት ምህላዎም ኣረጋጊጾም። ኣብ ዞባ ጋሽ ባርካ ረቂቕ ባህላዊ ውርሻታት ተዓቂቡ ናብ ወለዶታት ዝመሓላለፉ ባይታ ንምፍጣር ጻዕርታት ይካየድ ኣሎ። ወኪል ኤሪና ቀዳው ተወልደን ዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ ዞባ ጋሽ ባርካ ኣብ ዝተፈላለየ ከባቢታት ዝዝውተር ኣካል ረቂቕ ባህላዊ ውርሻታት ዝኾነ ወግዕታትን ልምድታትን ብግቡእ ተሰኒዱን ተዓቂቡን ናብ ወለዶታት ዝመሓላለፈሉ ባይታ ንምፍጣር ብዕቱብ ይስራሕ ከም ዘሎ ተሓቢሩ። ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ ብ18ን 19ን ሕዳር ኣብ ንኡስ ዞባ ጎኘን ዝተኸብረ ዓመታዊ ያታዊ ፈስቲቫል ቅድድም ከብቲ ምኽንያት ብምግባር ኣብ ዝሃቦ ሓበሬታ፣ እቲ ኣብ ምምሕዳራት ከባቢ ኣሶገን ደለን ዝተኻየደ ኣብ ብሄራት ናራን ኩናማን ዝውቱር ዝኾነ ወግዒ ኣካል ናይቶም ሓድነት ዘደልድሉን ክብርታት ዘድምቑን ረቀቕቲ ባህላዊ ውርሻታት ከም ዝኾነ ገሊጹ። ክፍሊ ባህልን ስፖርትን ባህልን ልምድን ሕብረተሰብ ብግቡእ ተዓቂቡ ናብ ወለዶታት ዝመሓላለፈሉ፣ ክንኡ እውን ኣብ ሃገራውን ኣህጉራውን መድረኻት ዝቐርበሉ ባይታ ንምጥጣሕ ዝሕግዝ መጽናዕትታትን ሰነዳዊ ስራሕን የካይድ ከም ዘሎ እውን ኣረዲኡ። ኣብ ኮሚሽን ባህልን ስፖርትን ኣባል ጨንፈር መጽናዕትን ምርምርን ረቂቕ ባህላዊ ውርሻ ኣቶ ዳውድ ኣቡሽሽ ብወገኑ፣ ኣብቲ ወግዒ ከም ምውላዕ ሽግ፣ ሃድን ማንቲለ፣ ምግራፍ ኣባጽሕን ካልእን ዘጠቓልሉ ንኡሳን ወግዕታት ከም ዘካተቱ ብምጥቃስ፣ ንምዕቃቡ ውሁድ ስራሕ ክካየድ ኣዘኻኺሩ። ነበርቲ ብግደኦም፣ እቲ እናተወራረሰ ዝቕጽል ዘሎ ያታዊ ፈስቲቫል፣ ወነንቲ ጥሪትን ጓሶትን ምስ ከብቶም ዘለዎም ቅርበት ዘንጸባርቑሉ፣ ብሉጽነት ጥሪቶም ዘርእዩሉን ብሓባር ዝዘናግዑሉን መድረኽ ብምዃኑ፣ ሓደ ካብቶም ብልዑል ድምቀትን ወንን ዝጽንብልዎም ያታዊ ወግዕታት ከም ዝኾነ ገሊጾም። እዚ ብቋንቋ ናራ ሆር፣ ብቋንቋ ኩናማ ድማ ኣይሬኬርዳ ተባሂሉ ዝጽዋዕ ያታዊ ወግዒ፣ ኣካል ናይቲ ኣብ ንኡስ ዞባ ጎኘ ኣብ ወርሓት ሕዳር ወይ ታሕሳስ ዝኽበር ብፉርዲ ዝፍለጥ ዓመታዊ ፈስቲቫል እዩ። ሃገራዊ ኮንፈደሬሽን ሰራሕተኛታት ኤርትራ ምሕያል መራሕቲ ማሕበር ሰራሕተኛታት ዘተኮረ ስልጠና ካብ 19 ክሳብ 21 ሕዳር ኣብ ባጽዕ ወዲቡ። ኣብቲ ኣብ ኣገባብ ዘተ ማሕበራዊ ስምምዕን ምድላው ሓበራዊ ስምምዕን ከምኡውን ምሕደራን መሪሕነትን ዘተኮረ ስልጠና 41 መራሕቲ መሰረታውያን ማሕበራት ሃኮስኤ ተሳቲፎም። ኣብቲ ኣጋጣሚ ሓላፊ ክፍሊ ስልጠናን ምዕባል ዓቕሚ ሰብን ሃኮስኤ ኣቶ ሙልጌታ ፍስሓጽዮን ኣብ ዘስምዖ ቃል፣ ሃኮስኤ ምሕያል መራሕቲ ማሕበራት ኣካል ምሕያል ንቕሓት ሰራሕተኛታት ምዃኑ ኣሚኑ ብዕቱብ ይሰርሓሉ ከም ዘሎ ብምጥቃስ፣ ሰራሕተኛታት ብዲሲፕሊን ዝተሃንጹን ንቑሓትን ኮይኖም ኣብ ህንጸት ሃገር ውፉይ እጃም ከበርክቱ ኣዘኻኺሩ። ኣብ መወዳእታ ንሰልጠንቲ ወረቐት ምስክር ተዓዲሉ። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ዞባ ማእከል ኣፍልጦን ንቕሓትን ደቂ ኣንስትዮ ብምብራኽ ውዳቤታተንን ተሳታፍነተንን ንምዕዛዝ ይሰርሕ ከም ዘሎ ሓላፊት ኣሃዱ ፖለቲካዊ ጉዳያት ወይዘሮ ሰሎሜ ገብረስላሴ ገሊጻ። ንኤሪና ኣብ ዝሃበቶ ሓበሬታ ወይዘሮ ሰሎሜ ደቂ ኣንስትዮ ግቡኣተንን መሰላተንን ክፈልጣ፣ ማሕለኻታት ሰጊረን ድማ ማዕርነተንን ተሳታፍነተንን ብስራሕ ከረጋግጻ ዝሕግዝ ጎስጓሳት ብቐጻሊ ከም ዝወሃብ ብምጥቃስ፣ ብቁጠባ ነፍሰን ንኽእላ እውን ናይ ስልጠናን ልቓሕን ዕድላት እናፈጠረ ከም ዝደጋገፍ ኣረዲኣ። ሰራሕተኛታት ኣዴታት ኣብ ዝሰርሓሉ ትካል መውዓሊ ህጻናት ክህሉ ኣብ ብቕዓተንን ኣድማዕነተንን ሓጋዚ ስለ ዝኾነ ማሕበር ብዕቱብ ካብ ዝንቀሳቐሰሉ ከም ዝኾነ ብምጥቃስ፣ ኩለን ትካላት ዓቢ ቆላሕታ ሂበን ክሰርሓሉ ተላብያ። ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ዓዲ ካንታ ብኣብነታዊ ሓረስታይ ዝካየድ ዘሎ ንጥፈታት ምዕቃብ ማይን ሓመድን ብሚኒስትሪ ሕርሻ ተሞጊሱ። እቲ ብሓርበኛ ስንኩል ጥዑምዝጊ ኣድሓኖም ዝሰላሰል ዘሎ ስራሕ ምዕቃብ ማይን ሓመድን፣ ምስራሕ ከትርታትን ዛላታትን፣ ምድልዳል መሬትን ምዝራእ ዝተፈላለዩ ዓይነታት ኣእካልን ዘጠቓለለ ኮይኑ፣ ኣብ ምርጋእ ኣከባብን እቶታውነትን ልዑል ተራ ከም ዘለዎ ክኢላ ዘራእትን ምዕቃብ ማይን ሓመድን ኣቶ ኣብርሃም በየነ ገሊጹ። ኒሕ ንኹሉ ዝስዕር ክብሪ ብምባል ንኹነታትን ናይ ስራሕ መንፈስን ስንኩል ሓረስታይ ጥዑምዝጊ ዝገለጸ ኣቶ ኣብርሃም፣ ብዝገብሮ ዘሎ ጻዕሪ ንኽተባባዕን ንኻልኦት ንምጽላውን ቤት ጽሕፈት ሕርሻ ንኡስ ዞባ ዓዲ ቀይሕ ደገፍ ባህርያዊ ድኹዕን ዘርኢ ዕፉንን ከም ዝሃቦ ሓቢሩ። ሓላፊ ነቑጣ ዓዲ ካንታ መንእሰይ ኣብርሃም መሓሪ ብወገኑ፣ ሓረስታይ ጥዑምዝጊ ኣድሓኖም ንኸባቢኡ ኣብነት ጻዕርን ተወፋይነትን ኮይኑ ከም ዘሎ ኣፍሊጡ። ኣብነታዊ ሓረስታይ ጥዑምዝጊ ኣድሓኖም ድማ ብወፈራ ጥራይ ዘይኮነ፣ ውልቀ ሰብ እውን ከድምዕ ከም ዝኽእል ንምእማን ነቲ ስራሕ ከም ዝጀመሮ ብምጥቃስ፣ ካብ ኣእካል ሓሊፉ ምርባሕ ንህብን ልምዓት ኣሕምልትን ጀሚሩ ከም ዘሎ ገሊጹ። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሩስያ ናይ ማእከላይ ርሕቀት ባሊስቲክ ሚሳይል ናብ ዩክሬን ከም ዝተኮሰት ፕረዚደንት ቭላድሚር ፑቲን ገሊጹ። እቲ ሚሳይል ዒላምኡ ከም ዝወቕዐ ዝገለጸ ፕረዚደንት ፑቲን፣ መልሰ ግብሪ ናይቲ ዩክሬን ናይ ነዊሕ ርሕቀት ሚሳይል ተጠቒማ ኣብ ዝሓለፈ ሳልስቲ ኣብ ውሽጢ መሬት ሩስያ ዘካየደቶ መጥቃዕቲ ምዃኑ ኣነጺሩ። ሃገሩ ነዚ 800 ኪሎ ሜትር ዝውንጨፍ ሚሳይል ኣንጻርተን ንዩክሬን ኣጽዋር ብምምጣው ንሩስያ ክትሃርም ፍቓድ ዝሃባ ሃገራት ክትጥቀመሉ ከም ትኽእል እውን ፕረዚደንት ፑቲን ኣጠንቂቑ ኣሎ። ፕረዚደንት ፑቲን እቲ ዝተራቐቐ ሚሳይል ብጸረ ሚሳይል ናይ ምኽሻፍ ተኽእሎኡ ትሑት ምዃኑ ኣብሪሁ። ዩክሬን ሚሳይል ኣሜሪካ ተጠቒማ ናብ ውሽጢ መሬት ሩስያ ክተጥቅዕ ድሕሪ ምጅማራ፣ እቲ ኲናት ናብ ሓድሽ ምዕራፍ ክሰጋገር ከም ዝኽእል ወተሃደራውያን ክኢላታት ክእምቱ ጸኒሖም እዮም። ድሕሪ እቲ መጥቃዕቲ ሩስያ ኣብ ተጠቃምነት ኒውክሌሳዊ ኣጽዋር ዝጸንሓ ፖሊሲ ከም ዝቐየረት ዝፍለጥ እዩ። ኣባል ሃገራት ኖርዲክ ማለት ኖርወይ፣ ሽወደን፣ ፊንላንድን ዴንማርክን ወተሃደራዊ ዓቕመን ንምድንፋዕ ዘኽእል ስምምዕ ከቲመን። እቲ ስምምዕ ሚኒስትራት ምክልኻል እተን ሃገራት ብ21 ሕዳር ኣብ ከተማ ኮፐንሃገን ዴንማርክ ኣብ ዘካየድዎ ርክብ እዩ ተበጺሑ። ኣርባዕቲአን ሃገራት ኣገዳሲ ምስ ዝኸውን ልፍንታዊ ሓይሊ ክምስርታ ከም ዝኽእላ እውን ኣብቲ ርክብ ኣሚተን። ዕላማ እቲ ወተሃደራዊ ውዕል ዓቕሚ ምክልኻልን ምድንፋዕ ምዃኑ እኳ ይግለጽ እንተሎ፣ ናብ ሩስያ ዝቐንዐ መልእኽቲ ከመሓላልፍ ከም ዝኽእል ግና ወተሃደራውያን ተንተንቲ ይጠቕሱ። በዚ ድማ ሩስያ ነዚ ሓድሽ ወተሃደራዊ ውዕል ብዕቱብ ከም ትከታተሎን ምላሽ ከም ትህበሉን ብኣግኡ ይእመት። ኪዳን ሰሜን ኣትላንቲክ ኔቶ ንሩስያ ንምኽርዳንን ንምድራትን ጎረባብታ ንዝኾና ሃገራት ኣባልነት ከፍቅድን ከዕጥቕን ምጽንሑ ዝፍለጥ እዩ። ኤውሮጳዊ ሕብረትን ኣይቨሪ ኮስትን ኣብ ምግፋፍ ዓሳ ዘተኮረ ስምምዕ ከም እተፈራረሙ ተገሊጹ። እቲ ብ21 ሕዳር ኣብ መንጎ ሰብ መዚ ክልቲኦም ወገናት ኣብ ከተማ ኣቢጃን ኣይቨሪ ኮስት ዝተበጽሐ ስምምዕ ክሳብ 2028 ዝጸንሕ ምዃኑ ተሓቢሩ። እቲ ስምምዕ ንጥፈታት ምግፋፍ ዓሳ ኣይቨሪ ኮስት ብምስፋሕ ንቁጠባ እታ ምዕራብ ኣፍሪቃዊት ሃገር ብእወታ ከም ዝጸሉ እኳ ይግለጽ እንተሎ፣ ግዳማዊ ምትእትታው ከየተባብዕ ግና ስግኣት ኣሎ። ኤውሮጳ ሕብረትን ኣይቨሪ ኮስትን ካብ 2008 ክሳብ 2024 ሰለስተ ቁጠባዊ ስምምዓት ከም እተፈራረሙ እዮም ጸብጻባት ዝሕብሩ። ሩስያ ናብ ህዝባዊት ሪፓብሊክ ቻይና ባህርያዊ ጋዝ ንምልኣኽ ከተዋድዶ ዝጸንሐት መስመር ከም እተዛዘመ ኣፍሊጣ። እቲ ካብ ዞባ ሳይቤርያ ተበጊሱ ንሰፊሕ ምብራቓዊ ክፋላት ቻይና ጋዝ ዝዕድል መስመር ብወግዒ ኣገልግሎት ምስ ጀመረ፣ ዓመታዊ ኣስታት 38 ቢልዮን ኩቦ ጋዝ ክልእኽ እዩ። በዚ ድማ እዚ ልዕሊ 5100 ኪሎ ሜትር ዝንውሓቱ መስመር ኣብ ምድንፋዕ ቁጠባ ሩስያን ቻይናን እወታዊ ኣበርክቶ ከም ዝህልዎ ይግመት። እዚ መስርሕ ህንጸቱ ኣብ መወዳእታ 2019 ዝተበገሰ መስመር፣ ኣካል ናይቲ ንህንጸት መስመራት ጋዝን ነዳድን ብዝምልከት ኣብ መንጎ ቻይናን ሩስያን ዝተበጽሐ ናይ 400 ቢልዮን ዶላር ውዕል እዩ። እቲ ኣብ 2014 ዝተኸተመ ውዕል ኣብ ውሽጢ 30 ዓመታት ዝዛዘም ከም ዝኾነ ይጥቀስ። እገዳታት ሃገራት ምዕራብ ተነቢርላ ዘሎ ሩስያ፣ ሰደድ ፍርያታ ናብ ቻይናን ህንድን ብምቕናዕ እወታዊ ቁጠባዊ ገስጋስ ተመዝግብ ከም ዘላ ይሕበር። ከም ኣካል እቲ ንጥፈታት፣ ሩስያን ህንድን ከዋድድኦ ዝጸንሓ ዘራኽብን ማያዊ ንግዳዊ መስመር ኣብ ዝሓለፈ ሳልስቲ ኣገልግሎት ከም ዝጀመረ ይፍለጥ። እቲ ንርሑቕ ምብራቕ ሩስያ ምስ ደቡባዊ ምብራቕ ህንዲ ዘራኽብ መስመር ኣብ ንግዳዊ ገስጋስ ኣገዳስነቱ ልዑል ምዃኑ ሰብ መዚ ክልቲኤን ሃገራት ሓቢሮም። ኣባል ሃገራት ደቡባዊ ምብራቕ ኤስያ ማለት ኣስያንን ህዝባዊት ሪፓብሊክ ቻይናን ማያዊ ግዝኣተን ንምውሓስ ኣብ ዘኽእል ጉዳይ ዘትየን። እተን ሃገራት ብ21 ሕዳር ኣብ ላኦስ ኣብ ዘካየድኦ ናይ ሚኒስተራት ምክልኻል ዝርርብ፣ ጸጥተአን ንምውሓስ ግዳማዊ ምትእትታው ንምግታእ ክሰርሓ ቻይና ጸዊዓ። ኣብ መንጎኣን ዝፍጠር ዘይምቅዳው ባዕለን ክዘዛተያሉ ከም ዝግባእ ዝጠቐሰት ቻይና፣ ምትእትታው ግዳማውያን ወገናት ነቲ ጉዳይ ከም ዘጋድዶ ኣረዲኣ። ጸጥታ ባሕሪ ደቡብ ቻይና ብሰንኪ ግዳማዊ ምትእትታው ይኸርር ከም ዘሎ ብምሕባር ከኣ፣ ነቲ ጉዳይ ኣብቲ ማያዊ ኣካል እጀታ ዘለወን ሃገራት ጥራይ ክዘራረባሉ ኣተሓሳሲባ። ብሩኖይ፣ ካምቦድያ፣ ኢንዶኔዥያ፣ ላኦስ፣ ማሌዥያ፣ ሚያንማር፣ ፊሊፒንስ፣ ሲንጋፖር፣ ታይላንድን ቪየትናምን ኣባል ሃገራት ኣስያን ኮይነን፣ ዝበዝሓ ካብኣተን ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ እየን። ኣብ ፓኪስታን መንነቶም ዘይተፈልጡ ዕጡቓት ብ21 ሕዳር ህዝቢ ኣብ ዘሳፈራ ቃፍላይ መካይን ብዝኸፈትዎ ተኹሲ ልዕሊ 40 ሰባት ተቐቲሎም። ኩሎም ግዳያት በርጌስ ምዃኖም ዝጠቐሱ ሰብ መዚ ጸጥታ ፓኪስታን ልዕሊ 30 ካልኦት ከም ዝቖሰሉ ሓቢሮም። ናይቲ ኣብ ሰሜናዊ ምዕራብ ፓኪስታን ዝተፈጸመ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ምስ ቀቢላዊ ምትፍናን ምትሕሓዝ ክህልዎ ከም ዝኽእል ግና ግምታት ኣሎ። ኣብ ዝሓለፈ ወርሒ ጥቅምቲ ኣብቲ ከባቢ ዝተኻየደ ተመሳሳሊ መጥቃዕቲ 15 ሰባት ከም ዝተቐትሉ ይዝከር። እቲ ተደጋጋሚ ተርእዮታት ኣብቲ ከባቢ ንዝጸንሐ ጸጥታዊ ዘይምርግጋእ መሊሱ ኣኽሪርዎ ኣሎ። ኣብ 2023 ጠቕላላ ሃብቲ ቢልዮነራት ዓለምና ብልዕሊ 9 ሚእታዊት ከም ዝወሰኸ ስታትስቲካዊ ጸብጻባት ሓቢሮም። ሰለስተ ርብዒ ካብቶም ሃብታማት ኣብ 15 ሃገራት ከም ዝርከቡ እቶም ጸብጻባት የረድኡ። ኣሜሪካ ዝበዝሑ ቢልዮነራት ዝርከብዋ ክትከውን ከላ፣ ህዝባዊት ሪፓብሊክ ቻይና ኣብ ካልኣይ፣ ሩስያ ድማ ኣብ ሓምሻይ ደረጃ ተሰሪዐን ኣለዋ። ኣብ ዓለም ዘለዉ ልዕሊ 3300 ቢልዮነራት ብጠቕላላ ልዕሊ 12 ትሪልዮን ዶላር ሃብቲ ከም ዝውንኑ ዝጠቐሱ ጸብጻባት፣ ሃብቲ ዓለም ኣብ ኢድ ኣዝዮም ውሑዳት ውልቀ ሰባት ወዲቑ ከም ዘሎ የረድኡ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስታት ዜና ክደግመልኩም። ሚኒስትር ዑስማን ሳልሕ ንኣሉታዊ ጽልዋ እገዳታት ኣብ ዝምልከት ኣህጉራዊ ዋዕላ መደረ ኣስሚዑ። ኣብ ንኡስ ዞባ በሪኽ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ዓውደ ዘተ ተኻይዱ። ኣብ ዞባ ጋሽ ባርካ ረቂቕ ባህላዊ ውርሻታት ተዓቂቡ ናብ ወለዶታት ንምሕላፍ ጻዕርታት ይካየድ ኣሎ። ሩስያ ናይ ማእከላይ ርሕቀት ባሊስቲክ ሚሳይል ናብ ዩክሬን ከም ዝተኮሰት ገሊጻ። ኣባል ሃገራት ኖርዲክ ወታደራዊ ዓቕሚ ንምድንፋዕ ዘኽእል ስምምዕ ከቲመን። ኤውሮጳዊ ሕብረትን ኣይቨሪ ኮስትን ኣብ ምግፋፍ ዓሳ ዘተኮረ ስምምዕ ተፈራሪሞም። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።